راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرا سمعتي نايلومي عربي 11 تحساس كل تشان 20 فنونا يفلم الله زينا كان قدمينا بأرستاتو خنجمر سراويت إرترا أبتي دحر سمع سلام أبستوسن اللو كبابيتات دوب تزي كوينو ناب تقراي كمزياتوي قداماي منيستر أبي أحمد نجيروني قبل وانا صحفي حبرات هاجرات قليتو بمنيستر قدات وصا زمرح لعلواي لوق سعود عرب دحري مقلاي البشر نمجمري أوانو ناب سودان بتسحو بريطانيا نموحت سأتان رقاتن سومال زوعل 29 مليون دولار بحجز كتابر كتيا راديو إيرنا ناب زرزر زينا مسن سجر دما سراويت إرترا دحر سمع سلام أبستوسن كبابيتات دوب تراي كم زلون ناوشت تقراي كم زياتون قداماي منيستر أبي أحمد كم زنقرو وانا صحفي حبرات هاجرات أنطونيو غوتيريش حبيرو قبل أقل زينا تشاينا شنوا أبص واسفيرو سراويت إرترا بقدا إثيوبيا بزكاز زلو كينات مصنبارو زرقاقص مرتوعي بلنان زبله توانا صحفي بزعبا زغدايزي نقداماي منيستر إثيوبيا أبي أحمد كم زحتتويو كليصو انتغونه كابتي باهغراوي بيت فردس توسنه كبابيتات تزي كوينو ناب تግራይ زاتو سرايت إرترا يلن زبل ملسي كابتي قداماي منيستر كم زتوهبو بتشعته تحساس حبيرو سرايت إرترا بدبداب كبير برت راي زي كونه باغارن ميكانايزن تسنيو اب حيالو كبابيتات تግራይ اب زكازل لوكينات نسرايت منغس ኢትዮጵያ بمدغاف يساتف مهلاويو زقالح زلو نيامريكا زركبوم حيالو ዲፕሎማሲኛታት ድማ ኤርትራ ኣብ ኩናት ኢትዮጵያ ተሳተፍ ምህላዋ ዘእምን መርቱዓታት ከም ዘሎ ይጠቅሱ ተሳትፎ ኤርትራ ብዝኩናት ንኣህጉራዊ ማሕበረሰብ ዓለም ከደናገር ዝኽእል እኳ እንተኾነ ብወገን ኤርትራን ኢትዮጵያን ግና መንግስቲ ኤርትራ ብኩናት ኢድ ከም ዝሓወሰ ንጹር ኮይኑ እዩ منيسر قدات وصاي فيصل بن فرهان السعود زمرحو لعلواي لوخ نغسنه سعود عرب اب سودان مبصح كايدو እቲ ሚኒስተር ብሸሞንተ ተሐሳስ ናብ ካርቱም ድሕር ምእታው ምስ ቦምበር ሉዓላዊ ባይቶ ሱዳን ጀነራል ዓብደልፈታሕ አልቡርሃንን ካልኦት ሰበስልጣን ሃገርን ጽዑቕ ሚይጥ አካይዶ ካብቲ ዘካየዶ ሚይጥ ምስ ሱዳን ተጀሚሩ ዝነበረ ስምዓት ጸጥታዊ ኩነታት ቀይሕ ባህርን ዞባ ቀርን አፍሪቃን ከምኡ ድማ ጉዳያት ዞባ ወሽመጥ ምዃኑ ተሓቢሩ ብዘይካ ዝውን ድሕሪ ምእላይ ምምሕዳር ትራምፕ ዝህሉ ሓድሽ ናይ ዝምድናታት ፖሊስን ምምስራት ዝምድና ምስ እስራኤልን ዝብሉ ነጥብታት እውን ከም ዝተላዕሉ ዲፕሎማስኛታት ኣሚቶም بمنيستر قدات وصا زمراح لعلواي بعل سلطان سعود عرب ناب سودان كبصح دحري مقلاي سرعت بشر ازي نفلم اوانيو بريطانيا اب سومال زكاز زلو مسرح مرقان محاسبتان زوعل ناي 29 مليون دولار حجز كتبركت مخانا فليطا تاغر نزفلتت بمنيستر قدات افريقيا جيمس دودريج زمراح وكيل بريطانيا اب سومنزي ناب مقادشو دحر زكايدو مبصحيو እቲ ሚኒስተር ምስ ቀዳማይ ሚኒስተር ሶማል መሐመድ ሑሰን ሮብሌ ምረኸብ ብዛዕባ ህሉ ኩነታት ሶማል ዘትዩ ሶማል ዝበዝሐ ባጀት መንግስቲ ይኹን ካልእ ፕሮጀክታትን መደባትን ሃገር ብሓገዝ መወልትን መሻርክትን ይዝካየድ እዚ ናይ ብሪጣንያ ሓገዝ ድማ መቐጸልታ ናይቲ ኣቐዲሙ ዝተጀመረ ዝተፈላለየ ናይ ምውሓዝ ጸጥታን ምርግጋእን መደባት እዩ ዜና ተፈጺሙሎ ናብ ዕላል ምስ ንጉስ ዓርከይ ክንሰግር ኢና ምክታልኩም ክትቅጽሉ ንዕድመኩም راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو علال مسنقوس عركي لما بدك زلو هاجراوين بتعتنا زقبرو زلو قياتك انت نجير كذا انت كتب لي حميلي لمس نساون كتنون كتميرها بزعباتهم ام محبراوي مراقبيتات كوينهم يمكتلو زول كان دغا زارف زلغا نشو تراي كونين بعفشو تكلناتهم مليسم نبزل على درجة كباب لهم يم سرحي زلو بحنت عينهم من عمكتو بتحنت دما يتكروا له
ማለት ከዲዩ ራይ አቦይ መሳቅ አስያቅተና ቁም ነገር ንኽነግረካ ግዳ ፅን ኢልካ ስማዕ ዝጥራ ይበል በቐዳመይ ሓንቲ ናይ ሓበሻ መልክዕ ዘለዋ ጓል ኣብዚ ዜና ትወፃልካ ሕጂ እዛ ሰብ እዚኣ ኣብቲ ናይ ትካል ጉግል ዓብ ሓላፍነት ዝነበራ ሰብ የብለካ ሕጂ ምዚ ትካል ኣይተሰምዐትን መስለኒ ሰጊጎማ እዛ ኩላ ጨለማን መሮንዓን ሰራሕተኛ ጉግል ከዓ ለጉግል ዓይን ኸትደፍን ኣይትብሎን ባካ ጫው ጫው መዛረብ ዓለም ኮይኑ ሕጂ ንሱ ይኮነንቲ ቅንዲ ቓልቦ ይሰሓበ ጉዳይ እዛ ሰብ እዚኣ እሲ ብናይ ኮምፒተር ኢንጂነሪንግ እያ መስለኒ PhD እዩ ዘለዋ ባካ ከም በዓል ዶክተር ኣብይ ማለት ኮይኑሲ ናታ ግና ካብቲ ስታንፈርድ ዝበሃል ብሉፅ ዩኒቨርሲቲ እዩ ምስኻ ንእሽተ እያ ኣብቲ ስእሊ ክሪኣ ከለኹን ቁርብ ሽኩር ዝበለት ኮይና ትርአትኒ ናብ ካልእ ርእሲ ዳ ከይወስደካ እምበር ሓንቲ መዓልትስ ከምኣተን ፅቡቓትን ምሁራትን ክድፈጥረልና ኸውን እዩ ዝብል ኣነስ እወ ናብ ካልእ ኣርእስቲ ወሲድካኒ ራይ ድሕን ኣቕሊ ጥራይ ግበር ክነግረከ እዛ ሓበሻ ትምስል ቆልዓ መጀመርታ መበቆላ ካብ ኢትዮጵያ እዩ ኢሎም እዮም ኣቕሪቦማ ሽዑ ኣነ ካብቶም ቀደም ናብ ኣሜሪካ ተሰዲዶም ተዋለዱ ናይ ቀደም ኢትዮጵያውያን እያ ትኾን ኢለ ሓሲበ ሽማን ተረእኻ ድማ ትምኒት እዩ ዝብል ትግራወይ ተደድኣ ኮይና ኢለ ካብ ቁርብ ተጠረጢረ በዓል ሃብትሽ ነዛ ጉዳይ ኣጻሪዮም ኤርትራዊት ምዃና ቃልሑልካ ሽዑ ተሰምዐኒ ሓብል ክነግረካ ይክእልን ብበዓል ሃብትሽ ድዩ ሓበን ተሰሚዕካ ማለት በቲ ረቂቕ ናይ ስለያዊ ስርሖም ናቶም ይሕጉስን ድዩ ኣውረግና ናይዛ ዋዕሮ ኤርትራዊት ጉዳይ ይሕጉስን እዩ እንታይ ስለ ዝገበረት ኢኻ ተሓጒስካ እንደወዲ ይርዳእካ እንድዩ ኣብ ስታንፈርድ ዩኒቨርሲቲ ዶክትሬት ዘለዋ መንእሰይ ኤርትራዊት ክትረክብ ማለት ከመይ ገይሩ ዘይሕብን ዝኸውን ድሕርካ ጉግል ዝኣክል ኣብቲ ላዕለዋይ ፅፍሒ ክትበፅሕሲ ከመይ ገይሩ ኸንዓኻ ዘይሕጉሰካ ካብኡ ላዕለኻ እዞም ሰረቕቲ ኢትዮጵያውያን ኮይም ወሲዶማ ነይሮም ማለት እዩ ብጨትና ግና ናብ ዋናታት ኣመሊሶማ እዛ ትብላ ዘለኻ ደእሞ ኣብ ኢትዮጵያ ዓብያ ናብ ኣሜሪካ ዝኸደት ካብ ኤርትራውያን ተወለት እያ ሓቀይ ኤርትራዊት እስከ ዘይትብላ ወለዳ ኤርትራውያን ተኮይኖምሲ በቃ መበቆላ ኤርትራዊ ማለት ኮይኑ መንፈዓታ ውፅኢት ከባቢያ እውን ክኸውን ስለ ዝኽእልሲ እዛ ናካ ናይ ዜግነትን መንነትን ምድርባሽ እዚኣ ከመይ ጌርና ኢና ክነረዳእካ ቅድም እሞ ብሽም ኣብ ኢትዮጵያ ዓብያ ኢልካ ከም ኢትዮጵያዊት ክትቆፅራ ከይትፍትን እቲ ቀንዲ ምክንያት ክንነግረካ ኣብዚ ኩናት ምስ ኢትዮጵያ ምስ ኣጋጠመ እያ ናብ ኣሜሪካ ኸይዳ እንታይ ትብል ወደይ ንሕና ኣብዚ ወያነ ክንብል ደሪቕናን ደንቂርናን ንሳ ኸዓ ኣሜሪካ ኸይዳስ ዝኹሉ ቁም ነገር ጌራ ኣብዚ እንተትብሉ እንታይ ትገብር ማሃለወት ከም ዝርያ ዘለኹ እዚኣ ተባዕ እያ ንጉግል እኳ ዘይፈርሐቶምሲ ኣብዚ ዳሞ 2-3 ታንክታት ተቃፅል ዋዕሮ ምኾነት ነይራ
ምልክታት ምቅጻል በልካ ንጉስ በል በዚ ምኽንያት ዝድማየ መንግስትኻ ብዘይዕበዮም ዜጋታት ክምካሕ የብሉን ዝብለካ ኣይተዓሽሚሊ እዚ እኮ ናይ መንነትን ብመቦቆልካ ናይ ምሕባንን ጉዳይ እዩ ከም ሃገራውያን ጥራይ ከም ዝገብርካ ይምሰልካ እዞም ተቃወምቲ ዝበሃሉ እውን ቀልጢፎም እዮም ነዞም ምሁራት ኤርትራውያን ዘዋዕውዕዎም ብቐዳማይ ግዜ ንሓንቲ ከምዚ ክነግረካ ዝፀናሕኩም ሓንቲ ናይ ማይክሮባዮሎጂ ተመራማሪት ኣታካ ኮይም ኣብቲ ገጻት ናይ ፌስቡኮም ጥቅዕ ኣቢሎም ምዚ ክታበት ተረኺቡ ዘሎ ትካል ፋርማሲ መን ክተሃትብሎ እዚ ፋይዘር ምስኡ ክትሰሪሓ እንዳበሉ እንዲኦም ዝዕለሉላ በቃ ተቃዋሚት ዝኾነት ኮይኑ ይስማዓካ ሽዑ ሓደ ትኩር ልኦኽና ኣሎ ነዛ ኩላ ናይ ኤርትራ ምዕባለን እናሰኣለ ዝሕርቆም ኣምፅእ ኣቢሉ ምስቶም ሃገራውያን ሼር ኣይገብራን በቃ ኩለትና ፀባ ሰቲና ነዚ እውን እንኳዕ ካብቶም ልወኻት ወያነ መንጠልና ያይለ ተሓጒሰ ንጉስ ሎም ቀነዶ ዘሐጉሰካ ጉዳይ በዛሕ ኣሎ መዘድኽነትካ ዳ ቁርብ ከይከብደካ ዘይሓጐስ ኣይትሰከብ ድሓን ኣቦይ ስኩፍ ብቐዳማይ ከዓ ነቲፈኒ ዓመት ኣኽቢሮም እዮም እቶም ሙዑታት ሃገራውያን ዘፍለጥ ክትግግ እዞም ተቃወምቲ ሓሪቖም ዶ መብዛሕትአን ተቃወምቲ ስለምንታይ ብናይ ቲፋኒ ናይ ኤርትራውነት ስምዒት ከም ዝሓርቀዳ ገጢምና ኢና እንዲና እስከ ንገረኒ እዘን ተቃወምቲ መብዛሕትአን ቦብአን ወይ በድአን ካብ ካልእ ስለ ዝውለዳ ኮየን ብኤርትራውነት በዓል ቲፋኒ ዘይሕበና ቲፋኒ በዲኣ ካበያ ትውለድ ኢልከያ ብሽም ናይ ተወለድካ ኣይኮነን ኣውራ ሃገራዊ ስምዒትካ እዩ ቲፋኒ ሕጂሲ ዋላ ብዚ ኣይትዕበ ዋላ እውን በባእጥራ ኤርትራዊ ትኹን ርኢኻ ዶ ናብ መበቆል ዓዳ ጌሻ ምስ ዝማዳ ክትፋለጥ ርኢኻ ዶ ዋላ ናይ ኣሜሪካ ኣኼባታት ሽፎን ተኸዲና ዋላ ባንዴራ ስእሊ ዘለዎ ተኸዲና ክትከይድ ከላ ሕጂዚስ ዋላ ምስቶም ታንከኛታት ነርና ዋላ መራሕቲ ግንባራት ነርና ዝብሉ ሕጂ ተቃወምቲ ኮይኖም ዘለዉ ኣወዳዲርካ ዋላ እኳ ዝበለፀ ነጥቢ ክትህባ መን እቲ ነጥቢ ዝህብ ሰበን ሚሊ ንሳኩ ያውን ድለያ ዓዳ ክትኣቱ ትኽእል ክትበፅሕ ትኽእል ማለትካ ድዩ እምበር ኣብዚ ክትነበር ዋላ ክትሰርር ትኽእል ኣይመስለንን ሕጂ ደሞ ናብዚ ምምፃእ ተሓስበሉ ትህሉ ምስራሕ ናቡና ኸደት ኣብዚ ክትቅመጥ ትኽእል እያ ዘያውስ ጸላም ኢሎም ፖሊስ ጠጠው ኣቢሎም ፓቴንት እናሓተትዋ ተሸጊራ ዘላ ኣብዚ ደሞ ከመይ ጌራ ክትክብሎ እያ ጽንሕ ኢሎም ሓለፍትኻ ስለምንታይ ከምዚ ዓይነት ማኪና ትዝወሪ ክብልዋ ክጅምሩ እንዲዮም ከምቲ ዓውዓዋ ኸዓ ነዘን ቪላታት ከይኣተወተን ኣይተረፍን እያ ማለት እኳ እዩ ዓይነት ቪላታት ኢኻ ትብል ዘለኻ እንታይ ዳ ከምዘይትፈለጥ ክትከውን ትፅዕር መንበሪ ቪላታት እዩ ተሳኢኑ ዘሎ እምበር መዳጎን ቪላታት ዶ ውሒድና እዩ ከዳ ባዕል ንስኻ ስቕልኩም ከተማርሩ ጥራይ مش نايجوا بقى مساخر تفتهم بزعبهم ده زيت زارب حراي تأثيرهم ترى كم ببالسي نحن من قصنا تقبروا تصبغنا قردما كده زاربوا لي زلكم መንግስት ኻዝ ገበሮ ሰናይ ነገር ስለ ዘይብሉና እምበር ንኣዳ በቂቕናሉ ይኮናን እስራት ፈቲሕ ምሽ ነዳ ወንካ በዚያን መንግስትና ዘይትንእዶ ቀድም ቀዳድም እታ መልእክቲ ስእሊ ከምዚኣ ትመስል መንግስትኻ
እምነቶም ንዘይፈትዎ ዜጋታቱ ን26 ዓመታት ኣሲሩ ፈቲሕዎም ማሕጂ ነፃ ለቂቖም እንድዩ ካብ ማእሰርቲ ኣውፂዎም እምበር ሃይማኖቶም ብነፃ ክኽተሉ ይገደፎምን ካብቲ ዓቕልኻ ተፅብብ ጉድጓድ ኣውፂኡ ናብ ኣዝዩ ዝሓሸ ቤት ማሕቡስ ኣስጊርዎም በዝኾነ ግና ተሓቂ ን26 ዓመታት ዝኣክል ዳጒንዎም ምጽንሑ እዩ ከምንተ ኮይኑ እሞ ተስፋ ዘቑርጥ እዩ ሕጂ ነዞም ጋዜጠኛታት ነፃ እንተውፅኦምሲ ዘይመድሕሪ 20 ዓመት ይፈትሕዎም ክበሃል ማለት ድዩ ሓቁን ሌላ እሞ መንግስትና ክፈትሕ ከይተባባዕ መቐን ኩሉ ከተሕጉስ ሽግር ስለ ዝኾነስ መንግስትና ከይገደሶ እቲ ጀሚርዎ ዘሎ ሰናይ ተበግሶ ክቕፅሉ እዩ ዘለዎ ባዕል ንስኻ ኸ ኢልኩም መዛረብ ክትፅዕኑ ኢኹም መቐን ባዕል ንስኻ ዳ ትበልዕዎ እምበር ተዛረብዎ ወይ ከይትፅዕኑ እንተተረዲእካ ደኣ መንግስትኻ ከሎ እቲ ሓቂ ከምኡ ክኸውን ግድን እዩ